بسم الله الرحمن الرحيم. إن الحمد لله نحمده ونستعينه ونستغفره ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له ومن يضلل فلا هادي له. وأشهد أن لا إله إلا الله وحده لا شريك له وأشهد أن محمدا عبده ورسوله. أما بعد، الله سبحانه وتعالى يقول: يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. وقال أيضا: يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء واتقوا الله الذي تساءلون به والأرحام إن الله كان عليكم رقيبا. وأيضا يقول: يا أيها الذين آمنوا اتقوا الله وقولوا قولا سديدا يصلح لكم أعمالكم ويغفر لكم ذنوبكم ومن يطع الله ورسوله فقد فاز فوزا عظيما. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. እምበኣርከስ إن شاء الله تعالى قصص الأنبياء ኣብ ዝተሪፉና ዘሎ ናይ ረመዳን ግዜ ክንዛረብ ኢና ወይ ድማ ድሩስ ክንገብር ኢና። إن شاء الله تعالى ብኣደም عليه السلام ጌርና ክንጅምር ኢና። ምኽንያቱ ኩሉ ግዜ ከምቲ ንብሎ ማለት እዩ፣ ቁርኣን الكريم ሕጊ ዝሓዘ፣ ታሪኽ ዝሓዘ፣ ናይ ዝሓለፈ፣ ናይ መጻኢ እንታይ ከም ዝኸውን رب العالمين ነጊሩና ማለት እዩ። ኩሉ ነገር ከኣ ብዛዕባ ንዓና ዝምልከተና፣ ኣብዛ ዓለም ብኸመይ ጌርና ክንነብር ከም ዘለና ኩሉ ዘድልየና ሕግታት ኣብ ቁርኣን ኣቐሚጡልና። ብዙሕ ግዜ ሰብ ሸሪዓ ክበሃል እንከሎ ብኔጋቲቭ ገይሩ ብዙሕ ሰብ ዝወስዶ ኣሎ፣ ግን ሸሪዓ ማለት ሕጊ ማለት እዩ። እዚ ሕጊ እዚ ኸዓ ከመይ ጌርካ ምስ ፈጣሪኻ ትራኸብ፣ ምስ ኣንብያታት እንታይ ርክብ ኣለካ፣ ምስ ነፍስኻ ከመይ ጌርካ ኣማኒ ኾንካ ኣብዛ ዓለም በቲ ረቢ ዝፈትዎ ጌርካ ተኸቲልካ ንኽትከይድ ማለት እዩ። ድሕሪኡ ኸዓ ኩሉ ዘጋጥመና ኣብዛ ዓለም ንፈተና ከም ዝኾነ ልክዕ ካብ መጀመርታ ክፈጥረና ከሎ سبحانه وتعالى ካብ ኣደም ጀሚሩ عليه السلام ነጊሩና እዩ። ኩሉ ነገር ኣብ ቁርኣን ኣቐሚጡልና ንምንታይ ከም ዝፈጠረና፣ እቲ ሕክማ ኩሉ ኣቐሚጡልና ማለት እዩ። ስለዚ ንሃታቶም ክንፈልጥ እንከለና ኩሉ ግዜ ብዙሕ ነገር ኢና ንመሃር፣ ብዙሕ ነገር እቲ መንገድና ግልፂ ይኾነልና። ሼር በልዎ ኢኹም ተኽኢልኩም። ስለዚ رب العالمين እንታይ ኢሉና? يا أيها الناس፣ ንዝኹሉ ሰብ ማለት እዩ፣ اتقوا الله حق تقاته፣ ብሓቂ ንረቢ ፈሪሕኩም፣ يا أيها الذين آمنوا መጀመርታ ደኣ ኢሉና፣ اتقوا الله حق تقاته፣ ኣንቱም ኢማነኛታት ትበሃሉ ሰባት ብትኽክለኛ መንገዲ ጌርኩም ንረቢ ፍርሕዎ ኢሉና ማለት እዩ። ሓቂ ኣመንቲ እንድሕር ኮይና በቲ ረቢ ዝፈትዎ ረቢ ክንፈርሕ ኣለና። ولا تموتن إلا وأنتم مسلمون፣ ቅድሚ ምሟትኩም ኣስላም ኮይንኩም ንኽትሞቱ፣ ኢማነኛታት ኮይንኩም ንኽትሞቱ ጸዓሩ ይብለና ማለት እዩ። ቀጺሉ ዝሓለፈ ኣያታት ከኣ يا أيها الناس اتقوا ربكم الذي خلقكم من نفس واحدة፣ ኩሉ ህዝቢ رب العالمين ካብ ኣዳም እዩ ፈጢርዎ። كلكم من آدم وآدم من تراب ተባሂልና። እዚ ኩሉ ዘጋጥመና ዘሎ ኣብ ዓለም ሽግራት ካብቲ رب العالمين ዝብሎ ብዙሕ ስለ ዝረሓቕና እዩ። ምኽንያቱ መጨረሽኡ ደቂ ሰባት ደቂ ሰባት ኢና። ከምቲ ደቂ ሰባት ምዃንና ግን በቲ ፍልልያትና ተኸባቢርና ንኽንነብር እሞ እዚ ሓላፍነት ዝሃበና رب العالمين ንኽንዋፅኦ እሱ እዩ እቲ ቀንዲ። እዚ ክንገብር ከኣ ፍልጠት የድልየና። ምኽንያቱ እንታይ እዩ رب العالمين ዝብል፣ እንታይ እዩ ዝደሊ ካባና፣ ንዑ ምስ ፈለጥና ኢና ከምኡ ክንገብር ንኽእል። ስለዚ እንታይ ኢሉና ማለት እዩ? أيها الناس اتقوا ربكم الذي خلقكم من نفس واحدة፣ ካብ ሓንቲ ነፍሲ እዩ ፈጢሩና። ኩሉ በኒ ኣደም ዝበሃል ጸዓድኡ፣ ኣፍሪቃዊ፣ ወላ ቻይና፣ ወላ ኩሉ ዓረቡ፣ ጸሊሙ፣ ጻዕድኡ እንድሕር ርኢናዮስ ካብ ሓንቲ ነፍሲ ኢና ተፈጢርና። ካብ ሓደ ኣዳም፣ ካብ ሓንቲ ሄዋን ኢና ተፈጢርና። ኣደም ሓዋእ ንብል ማለት እዩ። ስለዚ ኣዳም ኤቫ ኸዓ ይብልዎ ብጸዓዱ። ያዊ ኩሉ ኣስማት ዳርጋ ተቐራረበ እዩ። ካብኦም ኢና ተፈጢርና። ንዓና ንኹላትናሲ ኢሉ ኢሉ መጠረሽትኡ ናብ ሓደ ኣቦን ናብ ሓደ ኣደን ኢና ንኸይድ ማለት እዩ። ድሕሪኡ رب العالمين ብዙሕ ሰብ ገይሩ ኸሊቑና፣ رجالا ونساء، واتقوا الله الذي تساءلون به والأرحام፣ ረቢ ፍርሑ በቲ ተወላሊድኩሞ ዘለኹም ነንሕድሕድኩም፣ إن الله كان عليكم رقيبا፣ ረቢ ኸኣ ንዓና ኩሉ ግዜ ይቆጻጸረና ከም ዘሎ ክንርስዕ የብልናን። ኩሉ ተግባራትና ረቢ ከም ዝፈልጦ ከም ዝሪኦ ፈጺምና ንድሕሪት ከይንብል ማለት እዩ። ስለዚ ንኣደም መጀመርታ ንኣደም ክፈጥሮ ምስ በለ ማለት እዩ፣ እዚ መሬት ክዕምሮ ደልዩ ማለት እዩ። ክዕምር ደልይዎ መሬት رب العالمين ክዕምር ደልዩ። ፍልይ ዝበለ ኩሉ ግዜ እውን የልዕሎ እየ፣ ኣብ ዝተፈላለየ ነጥብታት እኑ ኣላህ ስብሓን ወተዓላ ንኣደም ክኸልቆ ከሎ ንምንታይ ከም ዝኸለቆ ማለት እዩ። ክኸልቆ ምስ በለ ድማ ምስ መላኢካ ዝርርብ ገይሩ። መላኢካ ኢልዎም፣ ኣነ إني جاعل في الأرض خليفة። እዚ ኣብ ሱረት ኣልበቀራ ዘሎ ማለት እዩ። ኣነሲ ኣብዚ መሬት፣ ኸሊፋ ማለት እንታይ ማለት እዩ? ብትግርኛ እንታይ ማለት እዩ? ኸሊፋ ማለት ተቐባላይ፣ ተቐቢሉ ዝኸይድ። ኸሊፋ ማለት እቲ ሓደ ነቲ ሓደ ይህቦ። ከምዚ ውሉድ ወለዶ ዝኸይድ ኸለፍ ይበሃል። ኸለፍ፣ ሰለፍ። ንኣብነት ናይ ዝሓለፈ፣ ዝሓለፈ እቲ መጻኢ ድማ። ንኣብነት ኣደ ንጓላ፣ ጓልካ ከዓ ንጓል ጓልካ፣ ከምኡ እንዳተቐበልካ ኸሊፋ ማለት እዩ። ኩሉ ግዜ ተቐባላይ፣ ሓደ ሰብ ተቐቢሉ። ከምዚ ንኣብነት ሓደ ንጉስ ኣሎ፣ ድሕሪኡ ዝመጽእ ዘሎ ንጉስ፣ ድሕሪኡ ዝመጽእ ከምኡ እንዳበለ ክገብር እየ ኢሉ ማለት እዩ። إني جاعل في الأرض خليفة። ኣብዚ መሬት እዚ ሲ እንዳተዋላልዱ ዝጸንሑ ኣህዛብ ክፈጥር እየ ኢሉ ማለት እዩ። እቶም መላኢካ ድማ ኣይፈለጡን። ንምንታይ እዩ? ንምንታይ ደኣ ረቢ ንሕና እንዳሃለና ሲ ንምንታይ ኢኻ ካልእ ክትፈጥር ደሊኻ ኢሎም። እቲ ሕክማ ወይ ድማ እቲ ትርጉም ንምንታይ እዩ? ካብ ምንታይ ተላዒሎም ደኣ እዩ? ካብ ምንታይ ተላዒሉ እዩ? ስብሓነሁ ወተዓላ ረብል ዓለሚን ድላዩ ክገብር ይኽእል እዩ። ዝሓቶ የብሉን። ካብ ማንም ፍቓድ ምውሳድ ኣይድልዮን። ግን ዘርእየና እንታይ እዩ? ረብል ዓለሚን ዛሊም ከም ዘይኮነ፣ በዳላይ ከም ዘይኮነ፣ ዕድል ከም ዝሃበና፣ ክንመርጽ ከም ንኽእል፣ ብሕልፊ ንወዲ ሰብ ከዓ ፍልይ ዝበለ ካብ ካልእ ተፈጥሮታት ከም ዝኸለቆ ክንርኢ ኢና ማለት እዩ። إني جاعل في الأرض خليفة ኢልዎ፣ ولم تكن الملائكة تعرف الحكمة፣ ሕክማ ኣይፈልጡን ነይሮም ማለት እዮም። ንምንታይ እዩ ወዲ ሰብ ዝፍጠር ዘሎ ሓቲቶም ማለት እዩ። أتجعل فيها من يفسد فيها ويسفك الدماء ونحن نسبح بحمدك ونقدس لك። ኣብ ሱረት ኣልበቀራ ኣሎ ኢሉ። ኣንታ ረቢ፣ ንሕና እዚ ኩሉ ንዓኻ እንዳሞጎስናካ፣ እንዳቀደስናካ፣ ዱዓ እንዳገበርና፣ ጸሎት እንዳሰገድናልካ፣ أتجعل فيها من يفسد፣ ኣብዚ መሬት እዚ ሲ ዘበላሽዉ ሰባት ክትፈጥር ደሊኻ ኢሎም እቶም መላኢካ ተዛሪቦም ማለት እዩ። ንረብስ ንምንታይ ዘባላሽው ህዝቢ ወይ ድማ ዘባላሽው፣ أتجعل فيها من يفسد فيها ويسفك الدماء። ሪኢኹም፣ እቲ ሰብ፣ እቲ ደም ምፍሳስ ንባዕሉ፣ እቲ ምቅታል ነንሕድሕድና፣ እዚ ከይተረፈ መላኢካ ተዛሪቦምሉ። ንምንታይ? ቅድሜና ተፈጠሩ ካልኦት ኣጅናን ነይሮም፣ ንሳቶም ብዙሕ ፈሳድ ገይሮም፣ ነንሕድሕዶም ክንደይ ተቃቲሎም፣ ክንደይ ተመክሮ ስለ ዘለዎም ካብኣቶም ረቢ ንዓኣቶም ኣጥፊእዎም። ሕጂ ከዓ እንታይ እዮም ኢሎም? እንደገና ከዓ እዞም ደቂ ሰባት እዚኦም ነንሕድሕዶም ደም ክፋሰሱ፣ ብዙሕ ሕማቕ ነገር ክገብሩ፣ ብዙሕ ሽግር ነገር ክገብሩ ሲ ንዕኦም ክትፈጥርስ ንምንታይ? ንሕና እንታይ ጉዲልና ኢሎም ማለት እዮም። ونحن نسبح بحمدك ونقدس لك። ንሕና እኮ ኩሉ ግዜ ሱብሓነላህ ዱዓ ንገብር፣ ونقدس لك፣ ንዓኻ ንቕድሰካ፣ ነኽብረካ፣ ዝግባኣካ ንገብር ኢሎም ማለት እዮም። ድሕሪኡ ረብል ዓለሚን እንታይ ኢልዎም? فأجابهم الله تعالى፣ እንታይ ኢሉ? ኣነ ዝፈልጦ ስኻትኩም ኣይትፈልጥዎም። قال إني أعلم ما لا تعلمون። ኣነ ዝፈልጦ ስኻትኩም ኣይትፈልጡን ኢኹም ኢሉ ነጊርዎም ማለት እዩ። فيها لنرى كيف حدثنا الله سبحانه وتعالى من قصة آدم في القرآن። ሕጂ ኣብ ቁርኣን ጠብዓን እዚ ተቐሚጡ ኣሎ ማለት እዩ። ኣብ ተፈላለየ ሱራታት እንድሕር ተመሊስና ክንሪኦ ክንከይድ ደሊና፣ ንኣብነት ኣደም ዓለይሂ ሰላም ኣብ ቁርኣን ክንደይ ግዜ ተዘኪሩ? 25 مرة፣ 25 ግዜ ኣዳም ዝበሃል ኣብ ቁርኣን ማለት እዩ። ኣብ ኩሉ ቁርኣን፣ ሙሉእ ቁርኣን ማለት እዩ። ሙስሓፍ፣ ኣብዚ ሙስሓፍ ኣብ ብምሉኡ ኣደም ዝብል 25 ግዜ ተዘኪሩ ኣሎ ማለት እዩ። ስለዚ እተን ኣየነአን ካፒተል ወይ ድማ ሱራ ይበሃል። ሱራ ሓንቲ ካፒተል እያ፣ ኣያ ከዓ ቫርስ ማለት እዩ። ኣብ ምንታይ ካፒተል እየን ዘለዋ ከዓ? ኣብ ሱረት ኣልበቀራ ትበሃል። ኣልበቀራ ትበሃል ኣላትና፣ ብዕራይ ትብል ሽማ ትርጉማ ማለት እዩ። ብዛዕባ ሓንቲ ብዕራይ፣ እንሻላህ ታሪክ ኣብ ናይ በኒ እስራኤል ክነምፃ ኢና ብዛዕባኣ። ንሳላ፣ እሳ ድማ ኣብ ቫርስ 31፣ 33፣ 34፣ 35፣ 37 እዚ ታሪክ እዚ ብዛዕባኡ ዘኪሩና ማለት እዩ። ኣብ ሱረት ኣሊ ዕምራን ትበሃል ኣላ። ኣብኡ እውን ኣብ ሱረት ኣልማኢዳ ትበሃል፣ ኣብ ሱረት ኣልኣዕራፍ፣ ኣብ ሱረት ኣልኢስራእ፣ ኣብ ሱረት ኣልካህፍ፣ ኣብ ሱረት መርየም፣ ኣብ ሱረት ጣሃ፣ ኣብ ሱረት ያሲን። እዚ ኩሉ ኣደም ዓለይሂ ሰላም 25 ግዜ ኣብኡ ተዘኪሩ ማለት እዩ። وقد وردت قصته في السور الآتية باسمه፣ ብሽሙ ማለት እዩ። ኣብዚ ንኣብነት እንታይ እዩ እቲ ኣብዚ ኣያት እዚ፣ ذكر آدم عليه السلام في القرآن 25 مرة في السور التالية፣ ኣብዚ ሱራ እዚ ማለት እዩ። እንደገና ከዓ ብሹም ናሃቱን በቲ ካራክተር ናይ ኣደም ከመይ ከም ዝነበረ ዝገልጽ ከዓ ኣብ ሱረት ኣልበቀራ፣ ኣብ ኣልኣዕራፍ፣ ኣልኢስራእ፣ ኣልካህፍ፣ ጣሃ ዝበሃላ ከዓ ኣብአን ወሪደን። وقد وردت بصفته فقط في سورة الحجر وص። ምክንያቱ ኣብ ቁርኣን ሲ ኣብ ተደጋገመ ቦታ ብዛዕባ ታሪኽ ናይ ኣደም ዓለይሂ ሰላም ኣፈጣጥራ፣ ምኽንያቱ ብጣዕሚ ኣገዳሲ እዩ። ንምንታይ ኢና ተፈጢርና? ከመይ ኢና ተፈጢርና? እንታይ እዩ ዓላምኡ? እንታይ ኢና ክንገብር መፂና? እንታይ እዩ ስራሕና? እዚታት ረብል ዓለሚን ልክዕ ኩሉ ብፕላን ኣቐሚጡልና እዩ። ስቕ ኢሉ ኣይኮነን ፈጢሩና እሞ እስከ ስቕ ኢልኩም ናፍትን ናፍትን ኢልኩም ጥፉኣት ኩኑ ኣይበለናን። ንኸይንጠፍእ መንገዲ ነጊሩና፣ ጸላኢና ነጊሩና፣ እንታይ እንድሕር ጌርና ኢና ንጸድቕ ጀና ንኣቱ፣ እንታይ እንድሕር ጌርና ኢና ገሃነም ንኣቱ፣ ጀሃነም ንኣቱ፣ እዚታት ኩሉ ኣቐሚጡልና ስብሓነሁ ወተዓላ ኣብ ቁርኣን ማለት እዩ። ስለዚ ንኣብነት ኣብ ሱረት ኣልበቀራ እንታይ ኢሉና ማለት እዩ ኣብዚ ኣያት እዚ፣ وإذ قال ربك للملائكة إني جاعل في الأرض خليفة قالوا أتجعل فيها من يفسد فيها ويسفك الدماء ونحن نسبح بحمدك ونقدس لك قال إني أعلم ما لا تعلمون። ድሕሪኡ ቀጺሉ ማለት እዩ። እምበኣርከ ንስኻትኩም ዘይትፈልጥዎ ነገር ክፈጥር እየ ኢሉ ማለት እዩ። ድሕሪኡ وعلم آدم الأسماء كلها ثم عرضهم على الملائكة فقال أنبئوني بأسماء هؤلاء إن كنتم صادقين። ሕጂ ፍልይ ዝበለ ከም ዝፈጥር ዘሎ ንመላኢካ፣ እምበኣርከስ ኣነ ነዚ ኣዳም እዚ ከምዚ ሓለፈ ዝበልናዮ ረብል ዓለሚን ካብ ተፈላለየ ሓመድ ወሲዱ ጭቃ ኮይኑ ረብል ዓለሚን ብኢዱ ሰሪሕዎ ንኣዳም። ድሕሪኡ ካብቲ ሩሕ ናሃቱ ከዓ ኡፍ ኢሉሉ ማለት እዩ፣ ሩሕና ተፈጢራ ማለት እዩ። ስለዚ ሰብ ተንቀሳቐስትን ከየድትን ሩሕ ኣልዩና ማለት፣ ገይሩልና ማለት እዩ ረብል ዓለሚን። ሕጂ ምስ ፈጠሮ ማለት እዩ እንታይ ኢልዎ? ነዚ ኣነ ነዚ ኣዳምሲ ዝመሃር ገይርዎ ማለት እዩ፣ ኣምሂርዎ ማለት እዩ። ሽዑ ረብል ዓለሚን ብዛዕባ ኩሉ ነገር ኣስማት ነጊርዎ። ብዛዕባ እዚ ናይ ዓለም ዘሎ እምኒ፣ ሓመድ፣ ጎቦ፣ ሰማይ፣ ኩሉ ኣስማት ንኣዳም ተማሂሩ ማለት እዩ። ልክዕ ከምዚ ኮምፒውተር ክትፈጥር ከለኻ መጀመርታ ኩሉ ፕሮግራም ትገብሮ፣ ረብል ዓለሚን ከዓ ንኣደም ዓለይሂ ሰላም ፕሮግራም ገይርዎ ማለት እዩ። ወዲ ሰብ ከማናይ ኣብዚ እዋን እዚ ኣብ ክንደይ ቴክኖሎጂ በፂሑ ትርእይዎ ኣለኹም ክንደይ ይገብር ኣሎ። ስለዚ ፈጣሪ ከዓኒ ኩሉ ነገር ብኩን እንተኢልዎ እዩ ዝኸውን ማለት እዩ። ድሕሪኡ እንታይ ኢሉና ማለት እዩ ረቢ? وعلم آدم الأسماء كلها። ረብል ዓለሚን ንኣዳም ምሂርዎ ኩሉ ነገር፣ الأسماء ኩሉ፣ ኩሉ ኣስማእ። ሕጂ እንድሕር ርኢና ኩሉ ግዜ ክንመሃር ከለና ኣብ ዝኾነ ቋንቋ ብኣስማት ኢና ንጅምር። ስለዚ ኣብ ግራመር ከማነይ ኣስማቱ ኣለዎ። ቨርብ ንኣብነት ይበሃል እንድሕር እቲ መጀመርታ ሽም ግን ሱብስታንቲቭ ይብልዎ። በዚ ንኣብነት እቲ ኣስማእ ብኣስማእ እዩ ዝጅምር። ንኣብነት ሚክሮፎን፣ መቕናዓት፣ ኡክያለ፣ ዓይኒ፣ ስኒ፣ ኢድ፣ እግሪ፣ ከምዚ እዩ ዝጅምር ዝኾነ ክትመሃር ከለኻ ማለት እዩ። ስለዚ ረብል ዓለሚን መጀመርታ ብኸምኡ ምሂርዎ፣ وعلم آدم الأسماء كلها ثم عرضهم على الملائكة فقال أنبئوني بأسماء هؤلاء إن كنتم صادقين። ድሕሪኡ ነቶም መላኢካ እንታይ ይብሎም ማለት እዩ ረብል ዓለሚን? እምበኣርከስ ኣንቱም መላኢካ እንድሕር ሓቅኹም ኮንኩም ትፈልጡ እንድሕር ኮንኩም እምበኣር ኣነ ነዚ ኣዳም ምሂረዮ ዘለኹ እስከ ንገሩኒ ኢልዎም ማለት እዩ። እስከ ንገሩኒ እንታይ ምሂረዮ ኣለኹ ንስኻትኩም እስከ ንገሩኒ ኢሎም። ድሕሪኡ እንታይ ኢሎም እቶም መላኢካ ማለት እዮም? قالوا سبحانك፣ ንረቢ ኣዕዚሞሞ ማለት እዮም። سبحانك ማለት ሲ ያ ኣላህ ኣንታ ፈጣሪ ንሕና ደኣ እንታይ ፍልጠት ኣለና? سبحانك لا علم لنا፣ ንሕና እኮ ሓንቲ ፍልጠት የብለን إلا ما علمتنا። ወዲ ሰብ ወላ ሓንቲ ፍልጠት የብሉን ረቢ ዘፍለጦ እዩ እምበር፣ وما أوتيتم من العلم إلا قليلا ተባሂልና። ምስዚ ኩሉ ድማ ቁሩብ ትለ ኢኹም ካብ ፍልጠት ተዋሂብኩም። እዚ ኩሉ ፍልጠት ናይ ዓለም ዝሪኦ ዘለና ከማነይ፣ እዚ ኩሉ ካብ ታሪኽ ወዲ ኣዳም ጀሚሩ ስጋብ ሕጂ እዚ ኩሉ ፍልጠት ዘሎ፣ ምስዚ ኩሉ ውሕድ ፍልጠት ኢኹም ተዋሂብኩም ተባሂልና። ኩሉ ይኮነን ረቢ ኣፍሊጡና። وما أوتيتم من العلم إلا قليلا ይብለና ማለት እዩ። ስለዚ قالوا سبحانك لا علم لنا፣ ንሕና ኣይንፈልጥ ኢና። ንሕና ንዓና ዝምህረና ንባዕሉ ኣብዚ ጉዳይ እዚ ንመሃረሉ ዘይንፈልጥ ነገር ንፈልጥ ኢና ክንብል የብልና። ዝኾነ ነገር ሰብ ተሓቲቱካ ዘይትፈልጦ ነገር ኣነ ኣይፈልጥን ኢና ክንብል ዘለና። ምክንያቱ ኣይፈልጥን ማለት ንባዕሉ ብቑዕ መልሲ ካብ ብዙሕ ነገር ዘድሕነካ፣ እንዳፈለጥካ ከይፈለጥካ ካብ ትዛረብ ማለት እዩ። ሕጂ ኣብዚ ናይ ኤሮጳውያን ድሕረ ዝተባሂልኩምሎም ብጣዕሚ እዮም ጥንቁቓት። ምሳሌ ኣብ ካልእ ዓድን ኣብዝን ክንሪኦ ከለና፣ ኣብነት ኣብ መንገዲ እንዳኸድካ ከለኻ መንገዲ ሓብሩኒ እንድሕር ኢልካዮም፣ ዝኾነ ጻዕዳ ዘይፈልጦ ተኾይኑ ኣይፈልጦን እዩ ዝብለካ። መብዛሕትኡ ግዜ ስቕ ኢሉ ሲ መታን ኣይፈልጥን እየ ከይብል ኢሉ ሲ ንዓኻ ስቕ ኢሉ ብጌጋ መንገዲ ኣይሕብረካን እዩ። ኣብ ካልእ ዓዲ እንድሕር ከድና ግን ሕተትዎም፣ መንገዲ ከምዚኣ ደልየስ ሓብሩኒ እንተኢልካዮም ዘይፈልጦ ንየማን ዘሎ ንጸጋም ኪድ ይብለካ። ምክንያቱ ኣይፈልጥን ከይበሃል። ስለዚ እቲ ንሕና ክንመሃሮ ዝግብኣና ኩሉ ግዜ ኣብ ንፈልጦ ክንዛረብ፣ ክንፈልጥ ክንጽዕር ከም ዘለና፣ ኣይንፈልጥን መታን ከይንብል። ኣይንፈልጥን ማለት ንባዕሉ ከዓ እንድሕር ዘይንፈልጥ ኮይና ድሕፍር ኣይኮነን። ምክንያቱ ኣይፈልጥን ዝብል ዘይፈልጥ ሰብ፣ ምክንያቱ ንካልእ ሰብ ብጌጋ ከይሕብር፣ ንካልእ ሰብ ጌጋ ከይምህር፣ ሓደ ካብቲ ኣገዳሲ ኣይፈልጥን ማለት እዩ። ስለዚ እንታይ ኢሎም ማለት እዮም ንሳቶም? "سبحانك لا علم لنا إلا ما علمتنا." ዝመሃርካና ኢና ንፈልጥ እምበር ካበይ ምፂና? ምክንያቱ ዒልም ልገይብ ዝበሃል ኣሎ፣ ንሕና ደይንፈልጦ። ንኣብነት ሲ እዞም ናይ ኣጅናን፣ ንኣብነት ሕጂ ጅኒ እዚኦም፣ እንታይ እዮም ዝበሃሉ? ጣኦት ዘይኮነስ፣ ጅኒ እንታይ ይበሃል? እዞም ዘይረኣዩ ኣጅናን፣ ኣግናን፣ ኣግናን። ብዛዕባ ኣግናን ሕጂ ንሕና ብዙሕ ንፈልጦ የብልናን። ገሊኦም ሰባት ብዛዕባ ኣግናን ንፈልጥ ኢና፣ ከምዚ ኢልና ኣዛሪብናዮም፣ ከምዚ ኢልና ኣዕሊልናዮም፣ ከምዚ ኢሎም ነጊሮምና፣ ከምዚ ገለ ይብሉ። ሓሰውቲ እዮም፣ ሓሰውቲ እዮም። ምክንያቱ ሓንቲ ፍልጠት ክህልዎም ኣይክእልን እዩ። ምክንያቱ ክልተ ተፈላለየ ዓለም እዩ። ዝኾነ ነገር ሓበሬታት ክትረክብ ትኽእል ኢኻ። ብሕልፊ እዚኦም ዝጠንቁሉ፣ ስሕሪ ዝገብሩ፣ ገለመለ ዝገብሩ፣ ምስ ሸይጣን ዝተሓጋገዙ እሳቶም እዮም። ናይ መጻኢ ዶ ክነግሩኻ ይኽእሉ? ትንቢት ከም ዘለና፣ ፈጠረ ኣለና ዝብሉ ሓሰውቲ እዮም። ሓንቲ ኣይፈልጡን እዮም። ዒልሚ ልገይብ ኣይፈልጡን እዮም። ብጀካ ረቢ ይፈልጡን። ሓታ ንዓና፣ ንሕና ረሱል ስ ሰለም እንታይ ኢሉና? እዚኦም ንፈልጥ ኢና ኢሎም ትንቢት ዝነግሩኹም፣ ወላ እኮ ሓቂ ነገር ተዛረብኹም ሓሰውቲ እዮም ኢሉና። ምክንያቱ ሙሉእ ብሙሉእ ዝፈልጥዎ የለን። ሸይጣን ይኸይድ፣ ናብ ሰማይ ይኸይድ ማለት እዩ። ሰሪቑ ካብቶም መላኢካ ኢንፎርሜሽን ሰሪቑ ይመጽእ። መጺኡ ነቶም፣ እንታይ እዮም ዝበሃሉ? እንታይ እዮም ዝበሃሉ? ሳሒራት ወይ ድማ ነዞም ጠንቆልቲ፣ ጠንቆልቲ። እወ፣ ንሕና ኣብ እስልምና ብጣዕሚ ጽሉእ እዩ። ኣብ ኩሉ ሃይማኖት ኣነ ፈልጥ እየ፣ ጽሉእ እዩ። ናብ ጠንቋላይ ምኻድ ሓራም እዩ። በቃ ንሕና ኣብ ጠንቋላይ ምኻድ ማለት ካብ እስልምና ከም ዝወፀኻ እዩ። ሶላትካ መቕቡል ኣይኮነን፣ ኩሉ ነገር ቅቡል ኣይኮነን። ምክንያቱ ካብቲ ዓበይቲ ሓጢኣታት እንዳ ጠንቋላይ ኬድካ ፈውሲ ምግባር፣ ንሰብ ሕማቕ ምግባር፣ ንመጻኢ ክትፈልጥ ምጽዓር። ምክንያቱ እንታይ ኣለካ ናይ መጻኢ ትፈልጥ ጽዕር? እንታይ ገደሰካ? ረቢ ልዓለሚን ናይዚኣ መዓልትኻ ዘለኻ ጥራይ እዩ ዝሓትት እምበር ንጽባሕ ንግሆ ትገብሮ ኣይሓተተካን። ንጽባሕ ንግሆ፣ ረቢ ልዓለሚን ኣቐሚጡልካ ኣሎ ርዝቅኻ። ጥራይ እቲ መዓልቲ ተጸቢኻ ኢኻ እምበር ኣብ ደይ ፍልጠት ክትኣቱ፣ ምክንያቱ ብዙሕ ዕንክሊል ዘለዎ ብዙሕ ሽግር ስለ ዘምጽእ፣ ካብ መጀመርታ ረቢ ኣጠንቂቑና እዩ ማለት እዩ። ስለዚ እሳቶም ከዓ ገደቦም ፈሊጦም እንታይ ኢሎም እቶም መልኣካት ማለት እዮም? መላኢካ ማለት መልኣክ ማለት እዩ። ኣንታ ረቢ ንሕና እኮ ዘምህርካና ዝነገርካና ኢና እምበር ኣይንፈልጥን ኢና ኢሎም ጠጠው ኢሎም ማለት እዮም። ድሕሪኡ፣ قال يا آدم፣ ሕጂ ኣደም፣ ኣዳም ተማሂሩ ማለት እዩ። ሕጂ እዚ ከምዚ ቤት ትምህርቲ ከይዱ ወይ ድማ ዩኒቨርሲቲ ከይዱ ተማሃረን ዘይተማሃረን ሓደ ከም ዘይኮኑ በዚ ከዓ የርእየና ማለት እዩ። ከይዱ ተማሂሩ ክመጽእ እንከሎ ሓደ ሰብ ጽሒፉ ኣንቢቡ ይፈልጥ፣ ይኽእል። ደይከደ ትምህርቲ ከዓ ደይተማሃረ ከዓ ካብ ማንም ንላዕሊ ሓንጎል ክህልዎ ይኽእል እዩ። ረቢ ልዓለሚን ዝሃቦ ብጣዕሚ በሊሕ ሰብ ክኸውን ይኽእል እዩ፣ ግን ዕድል ኣይረኸበን። ክንደይ ቆልዑት ኣለዉ ብዓለምና ሰኣን ትምህርቲ ቤት ከይዶም ምምሃሮም፣ ብዙሕ ናይ ትምህርቲ ዕድል ዝሓለፎም ዝተረፎም፣ ኣጽሒፎም ኣንቢቦም ዘይክእሉ ሰባት ኣለዉ፣ መሊኦም ኣብ ዓለም ማለት እዩ። ስለዚ እዚኣቶም ረቢ ልክዕ ከም ማንም ዕድል ሂብዎም እዩ፣ ሓንጎል ሂብዎም፣ ተፈጥራዊ ናይ ባዕሎም ውሽጦም ብልሕና፣ ፍልጠት ሂብዎም እዩ። ግን እቲ ኣብቲ ሕብረተሰብ ተቐቢሉ ግዴታ ክገብሮ ዝግብኦ ናብ ትምህርቲ ክወስዶም ከምህሮም እንተዘይረኺቦም ግን ወላ ክልተ ማናቱ ተወሊዶም ከማን ኣብ ተፈላለየ ቦታታት እንድሕር ነቢሮም ኣብ ሓደ ቤት ትምህርቲ ዘይከደ ሓደ ትምህርቲ ዝኸደ፣ ኩሉ ብስርዓት ገይሩ ተማሃረ ዩኒቨርሲቲ ዝኣተወ፣ እቲ ሓደ ግን ምስኪናይ ከይተማሃረ ወይ ኖርማል ስራሕ ወይ ድማ ናይ ካልእ ዝጸንሐ፣ ክልቲኦም ካብ ሓደ ከብዲ ወፂኦም ተፈላለየ ዕድል ኣብቲ መሬት ይረኣዩ ማለት እዮም። ንምንታይ? እቲ ናይ ትምህርቲ ዕድል ስለ ዘይረኸቡ። እቲ ሓደ ማለት እዩ። እቲ ሓደ ግን ዕድል ረኺቡ ነቲ ሓደ ብብዙሕ ነገር ክበልጾ ይኽእል ማለት እዩ። ስለዚ እቲ ናይ ትምህርቲ ወይ ድማ እቲ ናይ ፍልጠት ትምህርቲ ረብል ዓለሚን ካብ መጀመርታ ንሕና ቁርኣን ክወርድ ከሎ ኢቅራ እዩ ተባሂልና። ኣቅራ፣ ኣንብብ፣ ተማሃር፣ ፍለጥ። ምክንያቱ ኩሉ ግዜ ብፍልጠት ትገብሮን ብዘይ ፍልጠት ትገብሮን ሓደ ኣይኮነን። ወላ እቲ ሃይማኖት ከማን ፈሊጥካ ክትሰግድ ኣለካ። ከመይ ጌርካ ትሰግድ፣ ከመይ ጌርካ ትቐረእ፣ ከመይ ጌርካ ሓጅ ትኸይድ፣ ከመይ ጌርካ ምስ ሰብ ኮኔክሽን ይህልወካ፣ መዓስ ኢኻ እዚ ነገር እዚ ትገብር፣ መዓስ ኢኻ እቲ ሓደ ነገር ትገብር። ብዙሓት ከምዚ ሕጂ ዝብሉ፣ "እስኺ ካብ ሃይማኖት ወፂኺ ፖለቲካ ትዛረብ ኣለኺ" ገለ ስለ ዘይፈለጥዎ እቲ እስልምና ዝብሎ እምበር ፍጹም ካብ እስልምና ኣነ ኣይወፃኹን፣ ካብቲ ናይ ዳዕዋ ኣይወፃኹን። ምክንያቱ ሓደ ካብቲ ኣገዳሲ፣ ኣብ ህይወትና፣ መንነትናን ክኽበረልናን፣ ሃገርናን ክኸበረናን ረብል ዓለሚን ኖርማል ዝገብሮ ተፈጥራዊ ኩሉ ሰብ፣ ሓታ ረሱል ሰለላሁ ዐለይሂ ወሰለም ካብ መካ ኣባሪሮም ከውፅዎ ከለዉ ብጣዕሚ እንዳሓዘነ እዩ ከይዱ። ንመዲና ክኸይድ ከሎ፣ ንመካ እንታይ ኢልዋ? ኣንቲ መካ፣ ኣነ ዝዓበኹልኪ ዓዲ፣ ብጣዕሚ ዘፍቅረኪ፣ ብጣዕሚ ዝፈትወኪ፣ ህዝብኺ ስለ ዘውፅኣኒ እምበር ኣይምወፃኹን እንዳበለ እዩ ከይዱ። ስለዚ ናይ ግድን እዩ፣ እዚ ተፈጥራዊ ረብል ዓለሚን ዝገብረልና። ወላ እኳ ንሕና ኣብኡ ተወሊድና ወላ ተዘይዓበና፣ ካብ ወለድና ዝተቐበልናዮ ሕድሪ፣ ዝሰማዕናዮ ሕድሪ፣ ግዴታ ምሳና ስለ ዝዓቢ፣ ምሳና ስለ ዝነብር፣ እዚ ናይ ማንም፣ ናይ ዝኾነ ሂማን ዝበሃል ብሃገሩን ብዓዱን ብቤተሰቡን ስድርኡን ብኩሉ ዝሕበነሉ ተፈጥራዊ ረብል ዓለሚን ስለ ዝገበረሉ ፍጹም ክልኩል ኣይኮነን። እቲ ክልኩል ዘግብሮ ግን ከምዚ እንዳመፀና ክንከይድ ኢና። ብዛዕባ ሸይጣን ዝገበሮ ንኣብነት ኣንነት ዝመልኦ፣ ኣነ እየ ዝበለፅኩ ካልእ ኩሉ ጓሓፍ እዩ ክትብል ከለኻ፣ ኣነ እየ ዝሓሽኩ ኩሉ ደንቆሮ እዩ ክትብል ከለኻ፣ ኣብኡታት ዳ እዩ ዝኽልክሎ እምበር ብመንነትካን ክትፈትውን ክተፍቅርን ክትሕበንን ንሃገርካን ንህዝብኻን ክትከላኸልን ፍጹም እስልምና ኣይክልክልን እዩ። ማንም ይኽልክል እዩ ዝብል ከኣ ማስረጃ ከምጽእ ኣለዎ። ካብ ቁርኣንን ካብ ሱናን ማስረጃ፣ ቁርኣን ከምዚ ከም ዝብል፣ ክልክል ከም ዝብል፣ ገሊኦም ሰባት ከምኡ ይብሉኻ፣ ግን ምን ማስረጂ ግን ምን ሓንቲ ኣይምጽልካን እዮም። መርትዖ የብሎምን። መርትዖ ናቶም ካብ ቁርኣን ካብ ሱና ከምጽኡ ይግብኦም፣ ክልክል ክብልዎ ከሎ ማለት እዩ። ምኽንያቱ ክልክል እዩ ክትብል ከለኻ ንኻልእ ሰብ ክንደይ ኢኻ ብጌጋ ትምህሮ ዘለኻ? እስልምና ኣብ ኩሉ ሸነኻት ህይወትና ከም ዝኣቱ፣ እስልምና ኣብ ናይ ጦርነት ይኣቱ፣ ኣብ ናይ ሁማኒታር ይኣቱ፣ ኣብ ናይ ሕጊ ይኣቱ፣ ኣብ ናይ መንግስቲ ቤት ይኣቱ፣ ኣብ ናይ መስጊድ ይኣቱ፣ ኣብ ናይ ሰብኣይን ሰበይትን ሓዳር ይኣቱ፣ ኣብ ቆልዓ ኣተዓባብያ ይኣቱ፣ ኣብ ናይ ምሕዝነት ይኣቱ፣ ኣብ ኩሉ ነገር እዩ ዝኣቱ። ቁርኣን እንታይ ኢሉና? "ቁል ኢነ ሰላቲ ወኑሱኪ ወመሕያየ ወመማቲ ሊላሂ ረቢል ዓለሚን።" ረቢ ከምዚ ኢሉና፣ በል ያ ረሱሉላህ፣ በል ያ ሙሐመድ፣ በል ንስኻትኩም ያ ኡማ፣ ኢነ ሰላቲ ወኑሱኪ፣ ኩሉ ህይወተይ ዝገብሮ፣ ስግዳነይ፣ ዝሓርዶ፣ በጊዕ ክትሓርድ ከለኻ፣ ደርሆ ክትሓርድ ከለኻ ከይተረፈ፣ ብስሚላህ ኣላሁ ኣክበር ኢልካ ትሓርድ ንምንታይ ኢኻ? ንሊላህ ኢልካ ትሓርድ። ንኻልእ ሰብ ኢልካ፣ ንሓደ ጣኦት ተሓሪድካ እኮ ሓራም እዩ ዝኸውን። ስጋ ክትበልዖ ኣይትኽእልን ኢኻ ንሕና ከም እስላማይ። ካልኣይ ድማ፣ ንስኻ ኣብ ሓራም ወዲቕካ ኣለኻ ማለት እዩ። ሙሽሪክ ኮንካ ኣለኻ ማለት እዩ። ስለዚ፣ ቁል ኢነ ሰላቲ ወኑሱኪ ወመሕያይ፣ ብምሉእ ህይወተይ፣ ወመማቲ፣ ወላ ሞተይ ከማን ከይተረፈ፣ ኩሉ ንሊላሂ ረቢል ዓለሚን። ኣነ ንሊላሂ ኢለ እየ ዝገብሮ። ኩሉ ንያይ ክገብሮ ከለኹ፣ ናይ ሃገረይ ክከላኸል ከለኹ፣ ንሊላሂ ኢለ እየ ዝገብሮ። ንማንም ኢለ ኣይኮንኩን። ነታ ነብሰይ፣ ምኽንያቱ ምስ ውፅዕ ኩን ስለ ዝበለ ረቢ፣ ምስ ውፅዕ ክኸውን ስለ ዘለኒ፣ ክሕግዝ ስለ ዘለኒ፣ ክድግፍ ስለ ዘለኒ። ንምንታይ? እቶም ቀረባ ናትካ ሓግዞም ስለ ዝብል ቁርኣን። ኣልኣቅረቡና ኣውላ ቢልማዕሩፍ ስለ ዝበለ። እቶም ናትካ መጀመርታ ንዓኣቶም ኢኻ ጽቡቕ ክትገብር ዘለካ። ንሕና እኮ ቅድሚ ሕጂ ንኽንደይ ሃገር ዓድታት ዘይሓገዝና። ንሕና ግን ኣብዚ ናህና ሰዓት ክንሪኦ ከለና ግን ንሕና ንሕግዞም ዝነበርና ኣህዛባትን ዓድታትን ሕጂ ብዛዕባና ከማነይ ዝዛረቦ ዝፈልጥዎ ታሪኽ የብሎምን። ንምንታይ? ንሕና ኢና ምስ ኩሉ ሓውና ንብል ነርና። ንዓና ግን ሓውና ዝብለና ግን ብዙሕ ኣይኮነን። እዚ ናይ ቀረባ ምግድፎ ወላ ብርሑቕ ከማን ኩላትና ሕተትዎ። ዝኾነ ኣስላማይ ኣብ መስጊድ ከይዱ ንመን ሃገር እዩ ዘይሓገዘ? ኣብ ፓኪስታን ሽግር ተረኺቡ ይሕግዝ፣ ኣብ ገለ ዓዲ ተተረኺቡ ይሕግዝ፣ ኣብ ገለ ጸገም ተተረኺቡ ይሕግዝ፣ ኣብ ስዊድን ተልዩ ይሕግዝ፣ ኣብ ኩሉ እዩ ዝሕግዝ። ስለዚ እዚ እንታይ እዩ? ምኽንያቱ ኣጅሪ ክትኣትወሉ ኢልካ ረቢ ጽቡቕ ስራሕ ስለ ዝፈቱ፣ ንስኻ እውን ጽቡቕ ስራሕ ጌርካ ጽባሕ ንግሆ ድማ ንዓና ካልእ ሰብ ድማ ረቢ ጽቡቕ ስራሕ ዝገብረልና ኸኣ ይመጽእ። ከምኡ እዩ። ጽቡቕ ምግባር ወላ ሓንቲ ዝጎድእ የብሉን። ስለዚ፣ ከምዚ ይብለና ማለት እዩ ረብል ዓለሚን። ኦኬ፣ ድምፂ እኮ ኣይሓተትኩምን። ጽቡቕ ኣሎ ሓቀይ? ኣብ ኩሉ እዩ ዝሕግዝ። ያ፣ ኣሎ። ተማም። ስለዚ፣ قال يا آدم أنبئهم بأسمائهم فلما أنبأهم بأسمائهم قال ألم أقل لكم إني أعلم غيب السماوات والأرض وأعلم ما تبدون وما كنتم تكتمون። እንታይ ኢልዎም ማለት እዩ? እምበኣርከስ ኣንታ ኣዳም፣ ኣደም ንገሮም ተባሂሉ ማለት እዩ። ሽዑ ነጊርዎም። ኣደም ከኣ ነጊርዎም፣ ሰማይ፣ መሬት፣ ጎቦ፣ እዚ፣ እዚ ኢሉ ኩሉ ኣስማታት፣ ረቢ ዘፍለጦ፣ ሽዑ ተምሃረ፣ ኣዳም ማለት እዩ። ካብኡ እዩ፣ እዚ ነገር እዚ ንሕና እውን ኩሉ ግዜ ቆልዓ ክጅምር ከሎ መጀመርታ ቃላት ዝጥቀመሉ ከምኡ እዩ። ዳዳ፣ ታታ፣ ገለ ገለ እንዳበለ ድሕሪኡ ባባ ይብል፣ ሓንሳእ ማማ ይጅምር፣ ገለ እንዳበለ ቀስ ቀስ ምስ ነገርካዮ እዚ እንታይ እዩ፣ ልቺ፣ እዚ እንታይ እዩ፣ ጣውላ፣ እዚ እንታይ እዩ፣ ወንበር፣ ከምኡ እንዳበለ እዩ ዝመሃር ቆልዓ። ልክዕ ከምቲ ኣደም ረብል ዓለሚን ዝመሃሮ። ስለዚ ነጊርዎም ማለት እዩ። ፈለማ ኣንባኣሁም ቢኣስማኢሂም፣ ምስ ነገሮም ማለት እዩ። እንታይ ኢልዎም ረብል ዓለሚን? ምሽ ኢለኩም ኣነ ዝፈልጦ ንስኻትኩም ዘይትፈልጥዎ ነገር ብዙሕ ኣሎ ኢልዎም ማለት እዩ። ገይበ ሰማዋት ወልኣርድ ማለት ኣብ ሰማይን መሬትን ዘሎ ብዙሕ ነገር ዘይትፈልጥዎ ንስኻትኩም። ገይብ ማለት ንዓኻትኩም ክረኣየኩም ዘይኽእል ነገራት፣ ክትፈልጥዎ ዘይትኽእሉ ንስኻትኩም ደቂ ኣዳም፣ ኣነ ዝፈልጦ ብዙሕ ነገር ኣሎ ኢሉ ስብሓነሁ ወተዓላ። ወኣዕለሙ ማ ትብዱና ወማ ኩንቱም ተክትሙን። ተሓብእዎ ኣብ ውሽጥኹም ዘሎ ፈልጦ እየ፣ ኣብ ውሽጢ ኣብ ደገኹም ወፂኹም ትዛረብዎ ይፈልጦ እየ ኢሉ ረብል ዓለሚን። ኩሉ ይፈልጥ እዩ። ጋና ክንሓስብ ከለና ጋ ክፍኣት ይኹን ፅቡቕ ይኹን ረብል ዓለሚን ይፈልጦ እዩ። ስለዚ ኩሉ ግዜ ኣብ ልዕሌና ኣሎ ንዓና ዝሕልወና ሓላዊ ጎይታ ስብሓነ ወተዓላ ኢልና እንድሕር ንሓስብ ኮይንና ኢና እቲ ኩሉ ስራሓውትና እንታይ ሽሙ ናብቲ ረቢ ዝፈትዎ ክቐርብ ዝኽእል። ስለዚ ብኸምዚ መልክዕ ኢልዎም ማለት እዩ። ወኢዝ ቁልና ሊልመላኢከቲ እስጁዱ ሊኣደመ ፈሰጀዱ ኢላ ኢብሊሳ ኣባ ወስተክበረ ወካነ ሚነል ካፊሪን። እምበኣርከስ ነቶም መላኢካ እንታይ ተባሂሎም ማለት እዮም? እምበኣርከስ ሕጂ ኣነ ፈጢረዮ ኣለኹ ኣዳም፣ ንስኻትኩም ከኣ ኩልኹም መልኣካት፣ ምስኦም ከኣ ኢብሊስ ማለት እዩ። ኢብሊስ ማለት ሸይጣን ማለት እዩ። ኢብሊስ እዩ ዝበሃል። ኩልኻትኩም ንኣዳም ናይ ሰላምታ ስግዳን ግበሩሉ ተባሂሎም። ናይ ዒባዳ ዘይኮነስ፣ ልክዕ ከምዚ ንረቢ ወዲድና ናይ ኣምልኮት ዘይኮነሲ፣ ናይ ክብረት ማለት እዩ። ከምዚ ቀደም ንንጉስ ደኒኖም ገሊኦም ሰላም ዝብሉ፣ ኣብዚ ሕጂ ከማን ኣለዎ። ኣብ ገሊኡ ዓድታት ልክዕ ከም ናይ ረቢ ገይሮም ይሰግዱ። ነስኣል ላህ ልዓፍወ ልዓፍያ። ኣይፍቀደናን እዩ። ንሕና ንማንም ንጉስ ሕጂ ወሪድና ኣብ ታሕቲ ክንሰግደሉ ኣይፍቀደናን እዩ። እዚ ግን ንመጀመርታ ክፍጠር ከሎ ንኣዳም ግን ንመላኢካን ንኢብሊስን ወሪድኩም ስገዱሉ ተባሂሎም ኩላቶም። ምክንያቱ መላኢካ ኣይንገብርን ኣይብሉን እዮም። ሕራይ ኢሎም ገይሮም፣ መን ኣብዩ? ኢብሊስ ኣብዩ ማለት እዩ። ኢብሊስ ኖ ኢሉ ኣብዩ። እንታይ ኢሉ ሽዑ? ፈሰጀዱ ኢላ ኢብሊሰ ኣባ ወስተክበራ። ኣብዩ ማለት እዩ። ኣባ ማለት ኣብዩ ማለት እዩ። ወስተክበራ ተከቢሩ፣ ክብርያ ተሰሚዕዎ። ምክንያቱ ምስ ተፈጠረ እንዳኸደ ይሪኦ ነይሩ እዩ። ጭቃ ኮይኑ ከሎ ጋና ሩሕ ከይኣተዎ፣ ዝገርመኩም ብታሕቲኡ ኣትዩ ብኣፉ ይወፅእ ነይሩ። ሕጂ እዩ ከምዚ ይወቅዖ፣ ከምዚ ዕትሮ እንድዩ፣ ከም ዕትሮ እዩ ነይሩ። ጭቃ ስለ ዝኾነ ዕትሮ ምሽ ክትኩሕኩሖ ከለኻ ዕትሮ ድምፂ ይገብር እዩ። ባዶ ወላ ሓንቲ የብሉን። ከምኡ ይፍትኖ ነይሩ ማለት እዩ። ሕጂ እቶም መላኢካ ይሓትዎ፣ "ከመይ ርኢኻዮ? እንታይ እዩ?" "ክላእ፣ እዚ ዋጋ የብሉን" ይብል ነይሩ ማለት እዩ። እዚ ዝፍጠር ዘሎ ካብ መጀመርታ እቲ ቅንእን እቲ ሓሰድን ካብ ሸይጣንሲ ጋና ክፍጠር ከሎ ኣደም ሽዑ ትሒዙ እዩ እቲ ጽልኢ ተጀሚሩ። ድሕሪኡ ኣባ ወስተክበራ ኢሉ ረብል ዓለሚን፣ ኣብዩ ተኸቢሩ ኣይሰግድን እየ ኢሉ። ወካነ ሚነል ካፊሪን፣ ካብቶም ካሕዳማት ኮይኑ ኣብዩ ኣይፋለይን ኢሉ ኣብዩ ማለት እዩ። ካፍር ማለት ከዓ ካሕዳም ማለት እዩ። ክሒዱ ኣብዩ ንፈጣሪ ኣይሰምዓካን ኣይእዘዘካን ኣይገብርን ኢሉ ኣብዩ። ከምዚ ውልድ ንወላዲ ክኣብዮ ከሎ ኣይሰምዕን ኢሉ ከብል እንከሎ ከምኡ ማለት እዩ። ያ። እዚ ጠብዓን እዚ ናይ ኣደም ዓለይሂ ሰላም ኣብ ኩሉ ኣብ ተውራት ወሪዱ እዩ፣ ኣብ እንጂል ወሪዱ እዩ። ስለዚ ወላ ኣብ ኦልድ ቴስታመንት፣ ኒው ቴስታመንት ከማነ ኣሎ እዩ፣ ግን ተፈላለየ ታሪኽ ወይ ድማ ዲቴል ክህሉ ክእል እዩ እምበር፣ ንሕና መብዛሕትኡ ግዜ ዝነግረና ቁርኣን ኣብ ገሊኡ ዲቴል ኣሎ፣ ኣብ ገሊኡ ብሓፈሽኡ ኣሎ። ድሕሪኡ ካብ ረሱል ሰለላሁ ዐለይሂ ወሰለም ከዓ ሓዲስ ተመሊስና ከዓ ኣጸቢቕና ዲቴል ንረክብ ማለት እዩ። ስለዚ ከምኡ ምስ ተባሃለ ማለት እዩ፣ ወስተክበረ ወካነ ሚነል ካፊሪን፣ ክሒዱ ኣብዩ ማለት እዩ። ድሕሪኡ ረብል ዓለሚን ኣብዩ ማለት እዩ። ወቁልና ያ ኣደሙ፣ ድሕሪኡ ንኣደም እንታይ ተባሂሉ? ወቁልና ኢልዎ ረብል ዓለሚን፣ ያ ኣደም እስኩን ኣንተ ወዘውጁካ ኣልጀና፣ ኣብ ጀና ማለት እዩ፣ ኣብ ገነት ንበሩ፣ እስኻን ሰበይትኻን ብሓደ ኮንኩም ንበሩ ተባሂሎም ክልቲኦም። ሓዋእ ፈጢርዋ ማለት እዩ። ጠብዓን ካብ መሰንገል ናይ ኣዳም ተፈጢራ፣ ዳሕራይ ክንመጾ ኢና ኣብቲ ዲቴል ማለት እዩ። ግን ዝኾነ ኮይኑ ኣብዚ ኣያት እዚ ገሊጹልና ማለት እዩ። ሕጂ እቲ ኣያታት፣ እቲ ቫሽታት ክመጽእ እንድዩ። እቲ ሕክማ ንምንታይ ከም ተፈጠረ፣ ሕክማ ማለት እዩ። ኢኒ ጃዒሉን ፊል ኣርዲ ኸሊፋ ማለት ምስ በለ ማለት እዩ። ذرية ማለት ውሉድ ወለዶ ንክፈጥር ከም ዝደለየ ነጊርዎም ማለት እዩ። أخبرهم في ذلك بخلق آدم وذريته كما يخبر بالأمر العظيم። እንደገና እሱ ክፈጢሩ ድማ ካልእ ኣንብያታት ከም ዝልእኽ ከዓ ይመጽእ ማለት እዩ። እቶም መላኢካ ከዓ ከምኡ ኢሎም ሓቲቶም፣ أتجعل فيها من يفسد فيها ويسفك الدماء ምስ በሉ፣ وقد علموا أن ذلك كائن بما رأوه مما كان قبل آدم من الجن። ምክንያቱ ከም ዝበልኩኹም ቅድሚ ኣዳም ዝነበረ ጅንታት ስለ ሕማቕ ዝገበሩ ነንሕድሕዶም ስለ ደም ተፋሰሱ፣ ተቃተሉ፣ እዚኣቶም እውን ከምኡ ክገብሩ እዮም ተባሂሎም፣ ከምኡ ኢሎም ማለት እዮም። ስለዚ ነቶም ጅኒ ከምኡ ዝገበሩ ከዓ እቶም መላኢካ ኣጥፊኦሞም እዮም። ናብ ተፈላለየ ባሕርታት ኣጥሊቖሞም ኣጥፊኦሞም ማለት እዩ። وقالوا ونحن نسبح بحمدك ونقدس لك፣ ንሕና ንዓኻ እንዳተገዛእናካ፣ ምክንያቱ መላእክ ተኮይኑ ኣይግዛእን እየ ኣይብልን እዩ፣ ኣይሰምዕን እየ ኣይብልን እዩ፣ ኩሉ ግዜ ተኣዛዛይ ጥራይ እዩ። ስለዚ እቲ ንኣዳም ክፈጥሮ ዝደለየ ማለት እዩ። ንሕናሲ ለይትን ቀትርን ንዓኻ እንዳተገዛእናካሲ እንታይ ዘፍጥር ኣለካ እዚኦም ደቂ ኣዳም ኢሎም ማለት እዮም። ከምቲ ዝበልኩኹም ኣነ ዝፈልጦ ስኻትኩም መስላሕ ኣለኒ፣ ኣነሲ ባዕለይ ንምንታይ ክፈጥሮም ከም ዝደለኹ ዝፈልጥ እየ ተባሂሎም ማለት እዮም። ምክንያቱ في خلق هؤلاء فسوف يوجد منهم الأنبياء والرسل والصديقين። ምክንያቱ ኣዳም ክፈጥር ከሎ፣ መላኢካ ክፈጥር እንከሎ፣ ድሕሪኡ እውን ካልእ ኣንብያታት ስለ ዝመፁ ዓላማ ዝደለዮ ረብል ዓለሚን ስብሓነ ወተዓላ ፈጢሩ ማለት እዩ። ከም ዝገለጽኩልኩም ኮይኑ ድሕሪኡ ንኣዳም ብኣርባዕተ ነገር ክብረት ከም ዘለዎ ወዲ ሰብ ከመይ ከም ዝኸበረ ማለት እዩ። ሓደ፣ ረብል ዓለሚን ብኢዱ እዩ ፈጢርዎ ንወዲ ሰብ። ብጣዕሚ ክቡር እዩ ወዲ ሰብ ማለት፣ ብጣዕሚ እዩ ረብል ዓለሚን ولقد كرمنا بني آدم ኢሉ። ስለዚ እዚ ክቡር ወዲ ሰብ ሲ ብዘይከውን መንገዲ ክጠፍእን ብዘይከውን መንገዲ ኣብዛ ዓለም ክንጋላታዕን ረቢ ኣይፈትዎን እዩ። ግን ንፈተና ስለ ዝመፀ ከዓ ግዴታ ኩሉ ሰብ እዚ ኩሉ ንሪኦ ዘለና ብዙሕ ሽግር ዝሓልፍ ዘሎ ስቕ ኢሉ ዝሓልፍ ተዝኸውን፣ እንደገና ሓንቲ መዓልቲ ጠጠው ኢልና ኣብ ቅድሚ ረቢ ኩሉ ነናቱ ሒሳብ ተዘይወስድ ነይሩ ብዙሕ በደል ክኸውን ነይሩ። ምክንያቱ ብዙሕ ሰብ ኣብዛ ዓለም ብጣዕሚ ተበዲሉ ዝመውት ኣሎ። ገሊኡ ካብ ብጣዕሚ በዳላይ ኮይኑ ጥራይ ዝመውት ኣሎ። ስለዚ ስቕ ኢልካ ዝኸይድ ነገር የለን። ኩሉ ሓሊፉ እዩ ክጸንሓና። ኣብኡ ሒሳብ ዝበሃል ኣሎ። ኩላትና ነናትና ሒሳብ ክንወራረድ ኢና ማለት እዩ። መን እዩ ንመን በዲሉ፣ መን እዩ እንታይ ገይሩ፣ ኩሉ ዋላ ሓንቲ ቃል ትኹን፣ ዋላ ሓንቲ ጸርፊ ትኹን፣ ዋላ ሓንቲ ስርቂ ትኹን፣ ዋላ ምቕታል ትኹን፣ ዋላ ኩላ ትኹን ሓሊፋ ክትጸንሕ እያ። ስለዚ እዚ ብጣዕሚ ተስፋ ይህበካ እዩ። ወዲ ሰብ ኩሉ ግዜ ተስፋ ክቆርጽ ከም ዘይብሉ፣ ዋላ ኣብዛ ዓለም እዚ እኮ ሓቁ ተዘይረኸበ ኣሎ ሓሊፉ ዝጸንሖ ዝጠቕሞ ግዜ ስለ ዘሎ ንዕኡ ረብል ዓለሚን ክጠቕሞ ይኽእል ማለት እዩ። ስለዚ ሓደ ብኢዱ ፈጢርዎ፣ እንደገና ከዓ ከም ዝበልኩኹም ካብ ሩሕ ናሃቱ ሂብዎ ማለት እዩ። እንደገና ከዓ ነቶም መልኣካት ስገድሉ ተባሂሉ፣ በዚ እውን ክብረት ተዋሂቡ። እንደገና ከዓ ኩሉ ነገር ረቢ ባዕሉ ምሂርዎ ማለት እዩ። ብዙሕ ነገራት ኣምሂርዎ። ولهذا قال موسى الكليم حين اجتمع هو وآدم والملأ الأعلى: أنت آدم أبو البشر الذي خلقه الله بيده ونفخ فيك من روحه وأسجد لك ملائكته وعلمك أسماء كل شيء. ኣብ ሰማይ ኣዳምን ሙሳን፣ ሙሳን ጠብዓን ከሊሙላህ ይባላል። ሙሳ ምስ ረቢ ተዘራሪቡ እዩ፣ ዳይረክት ተዘራሪቡ እዩ። ኣይረኣዮን ንረቢ፣ ግን ብቃል ተዘራሪቡ እዩ ሙሴ ማለት እዩ። ስለዚ ከሊሙላህ ይበሃል ሙሳ። ሙሳ ምስ ረቢ ተዘራረበ እዩ ዝበሃል። ሕጂ ኣብ ሰማይ ምስ ተራኸቡ ማለት እዮም፣ ኣልመላእ ኣልኣዕላ ዝበሃል እንታይ ኢልዎ ማለት እዩ? ንስኻ ዲኻ ኣደም ኢልዎ። ንስኻ ዲኻ ኣደም ባዕሉ ረቢ ዝኸለቐካ፣ እንደገና መላኢካ ንዓኻ ካብቲ ሩሕ ናሃቱ ዝፈጠረካ፣ መላኢካ እውን ዘስገደልካ፣ እንደገና ድማ ፈጣሪ ኩሉ ነገር ንዓኻ ምሂሩካ ኢልዎ ማለት እዩ። ድሕሪኡ እቲ ካልኣይ ስቴጅ ዝመጽእ እንታይ ማለት እዩ? ከይነንውሕ ሕጽር ሕጽር እንዳበልና ኩሉ ግዜ ደስ እንዳበለኩም ክንቅጽሎ እንሻኣላህ። ተኺኢልና መዓልቲ መዓልቲ ክንኣቱ ኢና፣ ምሸት ምሸት ማለት እዩ። እንደገና ኣዳም በይኑ ብዘይ ሰበይቲ ዘይከውን እዩ ዝዓለም መቸም። ከም ዝትፈልጥዎ ኣብ ዝኾነ ገዛ ብዘይ ጓል ኣንስተይቲ ዋጋ የብሉን። ወዲ ተባዕታይ ብዘይ ጓል ኣንስተይቲ ክነብር ኣይክእልን እዩ። ካብ መጀመርታ እዩ በቃ ከምኡ ገይርዎ ረብል ዓለሚን። ኩሉ ግዜ ህይወት ምልእቲ ክትከውን ቀንዲ ጓል ኣንስተይቲ እያ። ወላ እኳ ኣዳም ይፈጠር መጀመርታ። ኣነ ሓደ ሓደ ግዜ እንታይ ይብል መስለኩም? ናይ ባዕለይ እንታይ ሽሙ እዩ፣ ኩሉ ግዜ እቲ ወዲ ተባዕታይ ካብ ጓል ኣንስተይቲ ክበልፅ ዝደሊ ወይ ድማ ብሉፅ ኮይኑ ዝረኣይ ኣብ ዝተፈላለየ ሕብረተሰባት ኖርማል ኢለ እየ ዝቆፅሮ ኣነ። ንምንታይ? እሱ እዩ ቅድሜና ተፈጢሩ፣ ንሱ እዩ ቅድሜና መፂኡ። ስለዚ ልክዕ ከምዚ ካባኻ ዝዓቢ ተኽብሮ ከምኡ እዩ እሱ ከማነይ። ስለዚ እቲ ወዲ ተባዕታይ ናይ ግድን እዩ እቲ ናሃቱ ክብረት ዘድልዮ ክረክብ ኣለዎ። እንድሕር ጓል ኣንስተይቲ ብጣዕሚ ሕሲራቶ፣ እቲ ናሃቱ ስብእነት፣ እቲ ናሃቱ ሰብኣይ ምዃኑ ብጣዕሚ ዊክ እዩ ዝኸውን። ስለዚ ጓል ኣንስተይቲ ብጣዕሚ ወሳኒት እያ። ስለዚ መጀመርታ ክትፍጠር እንከላ እሱ በይኑ ተፈጢሩ ረብል ዓለሚን ብዘይ ጓል ኣንስተይቲ ስለ ዘይከውን ረቢ ኸሊቁሉ ማለት እዩ። ወቁልና ያ ኣደም እስኩን ኣንተ ወዘውጁካ፣ ጓል ኣንስተይቲ ምስ ኸለቀሉ፣ ጓል ኣንስተይቲ ምስ ኸለቀሉ ማለት እዩ። እንታይ ኢልዎ? ወቁልና ያ ኣደም እስኩን ኣንተ ወዘውጁካ ኣልጀና ወኩላ ሚንሃ ረገደን ሓይቱ ሽእቱማ ወላ ተቅረባ ሃዚህ ሸጀራ ፈተኩና ምን ኣዛሊሚን። ክልቲኦም ማለት እዮም ኣብ ሱረት ኣልበቀራ። ንኣብነት ይመስለኒ ኣብ ክርስትና ኣብ የሁድና ንሕና ኣብ ገነት ኔርና ሲ ብሰበብ ሂዋን ኢና ካብ ገነት ወፂና ይበሃል። ኣብ እስልምና ግን ከምኡ ኣይኮነን ዝብል። ናይ ኣዳም ጌጋ እዩ እምበር ናይ ሄዋን ጌጋ ኣይኮነን። ስለዚ ንሕና ፍጹም ጌጋ የብልናን። ክልቲኦም እዮም ተጋግዮም፣ ክልቲኦም እዮም ጌጋ ገይሮም። ግን እቲ ዓቢ ሓላፍነት ዝወሃቦ ግን ንኣዳም እዩ ማለት እዩ። ድሕሪኡ እንታይ ተባሂሉ? እስኻን ሰበይትኻን ኣብ ገነት ኮፍ በሉ፣ ድላይኩም ብልዑ እሞ ኩሉ ነገር ኣለኩም፣ እዛ ሓንቲ ኦም እዚኣ ግን ከይትቐርብዋ ተባሂሎም። ሕጂ ርኢኹም እቲ ቻለንጅ ዝበሃል። ንኣብነት ንሕና ኩሉ ግዜ ኣብ ቁርኣን እዚ ብልዑ፣ ንኣብነት ሕጂ ሓሰማይ ትብልዑ ንበሃል፣ 100 ዓይነት ስጋ ግን ብልዑ ንበሃል። ክንበልዕ ንኽእል፣ በጊዕ፣ ደርሆ፣ ብዕራይ፣ ጊመል፣ ዓሳ፣ ቁፅሪ የብሉን። ሰብ መፂኡ ይብለካ ሽዑ ንምንታይ ሓሰማ ዘይትበልዑ? እሞ እዚ ኩሉ ብልዒ እንዳሃለወናስ ሓሰማ ኣይትብልዑ ተተባሃልና፣ ኩሉ ግዜ ኣይትብልዑ ተባሃልና፣ ረብል ዓለሚን ንዓና ዝጎድኣና ነገር እዩ ጥራይ ኣይትግበሩ ዝብለና። መስተ ኣይትስተዩ ክብለና ከሎ ጉድኣት ስለ ዘለዎ እዩ። ካልእ ግን ኩሉ ክንሰቲ ይፈቕደልና። ማይ ክንሰቲ፣ ፃባ፣ ጁስ፣ ኣናናስ፣ ኩሉ ዓይነት ስተ፣ ሻሂ፣ ቡን፣ ዘይስተ ቆፂርካ ይውዳእን። ድሕሪኡ መስተ እንድሕር ዘይትሰቲ ኮንካ ገሊኦም ንምንታይ መስተ ተኸልኪልኩም ይብለካ። ስለዚ ሲ እቲ ቻለንጅ ኩሉ ግዜ ካብ መጀመርታ ተጀሚሩ ምስ ኣዳምን ሄዋንን ማለት እዩ። ድላይኩም ኣብዛ ገነት ዘላ ብልዑ ተባሂሎም፣ ኣብዛ ኦም ዘላ እዚኣ ግን ከይትትንክፍዋ ተባሂሎም። እዚ እንታይ እዩ ሕጂ? እቲ ኢማን ዝበሃል ኣማኒ እንድሕር ኮንካ ረቢ ግበር ኣይትግበር ክብለካ ከሎ ሓደ ሓደ ግዜ ሎጂክ ክኸውን ይኽእል፣ ሓደ ሓደ ግዜ ከዓ ዘይ ሎጂክ ክኸውን ይኽእል እዩ። ንምንታይ እሞ እዚኣ ገይረስ እንታይ ጉድኣት ኣለዋ ክብል ይኽእል እዩ ሰብ። እንታይ ፀገም ኣለዋ? ንዓኻ ፀገም ኣይትርዳእካ እንትኸውን ትኽእል እያ። ግን እቲ ፀገም ዘምፅእ ኣብቲ ሕብረተሰብ ድዩ፣ ኣብ ደቂ ሰባት ድዩ፣ ኣብቲ ኢንቫይሮንመንት? ንኣብነት ቅድሚ ሕጂ ርኢኹም ሽጋራ ከም ድላይኩም ስተ ይብሉ ነይሮም። ሬክላም ይገብሩ ኣብ ፊልሚ፣ ኣብ ገለዶ ኣብ ገለዶ ከም ድላይኩም ስተዩ ገለ። ድሕሪ ክንደይ ተመክሮ ሕጂ ሽጋራ ካንሰር የምፅእ፣ ሳምባ የበላሹ ገለ ተባሂሉ ኩሉ ሓራም ገይሮም። ኣብ ኣየር ተሰቒልካ ከማን ሓራም እዩ፣ ፍጹም ኣይፍቀደካን እዩ። ብፖሊስ ትተሓዝ ወትቕፃዕ፣ ወካልኣይ ምናልባት ኣየር ኣይትስቀልን ትኸውን። ስጋብ ከምዚ ተኸልኪሉ ማለት እዩ። ንምንታይ? ጉድኣቱ ስለ ዝፈለጥዎ። መጀመርታ ሕጂ ዑለማ ንባዕሎም ከማነይ ሽጋራ ሓራም ኣይብልዎን ነይሮም። ምክንያቱ የብሎምን ቴክስት ሓራም ዝብል፣ ጉድኣቱ ስለ ዘይተረድኦም መክሩህ ይብልዎ ነይሮም ብዙሓት። ዳሕራይ ግን ሪኦሞ በቲ ንኣካልካ የባላሽወልካ፣ ካልኣይ ገንዘብካ ይውድአልካ። ገንዘብካ ሲ መዓልቲ መዓልቲ እንዳኸድካስ ከም ኣብ ሓዊ ተቃፅሎ ማለት እዩ። እንደገና እንታይ ተፈሊጦም ከዓ? እቲ ሰታያይ ሽጋራ ዘይኮነስ ንሕና ዘይንሰቲ፣ ንሰቲ ንብል ብትግርኛ ስሕብ ማለት እዩ፣ ሽጋራ ስሕብ። እቲ ሽጋራ ዝስሕብ ሲ እቲ ሰሓባይ ይቐልል ናቱ ጉድኣት ካብ ንሕና ዘይንስሕብ። ንምንታይ? ናሃቱ ፊልተር ኣለዎ እቲ ሽጋራ ዝስሕቦ። ንሕና ጨንኡ ክመፀና ከሎ ግን ብዘይ ፊልተር እዩ ዝመፀና ዘሎ። ስለዚ ንዓና ከማን ይጎድኣና ኮይኑ ርኢኹሞ፣ እቲ ሕብረተሰብ እውን ይጉዳእ ኮይኑ፣ እቲ ሰብ ይጉዳእ ኮይኑ። ካብዚ ተላዒሎም ኣብ በዓል ስዊድን ሕጂ ኣብ ማንም ቦታ ሽጋራ ክትስሕብ ኣይትፍቀደካን እዩ። ኣብ ባቡር ክልኩል እዩ፣ ኣብ ኣውቶቡስ ክልኩል እዩ፣ ኣብ ስራሕ ክልኩል እዩ፣ ኣብ ኩሉ ቦታ። ኣብ ደገ ወፂኻ ተዘይኮይኑ ወይ ድማ ተፈለለየ ገዛ ገይሮምሎም ኣለዉ። ብጣዕሚ ብጣዕሚ ፅኑዕ ኮይኑ። ቅድሚ ሕጂ ግን ከም ድላይካ ኣብ ድላይካ ኢኻ ሽጋራ ትስሕብ ነርካ። ስለዚ ወዲ ሰብ ከማነይ ከምዚ በፂሑ ባዕሉ ካብቲ ጉድኣት ተማሂሩ ክኽልክል ጀሚሩ ማለት እዩ። ራእይዎ ሕጂ ኮሮና መፂኡ፣ በቃ ብሓንሳእ ኣይትራኸቡ ተባሂልና፣ ሰላም ኣይትበሃሉ፣ ኣይትቀራረቡ፣ ገለ የለ፣ መመኽነታ በቃ ኩሉ ሰብ ብማዕዶ ጥራይ ኮይኑ፣ ብዲጂታል ኮይኑ፣ ብሰላም ሰላም ብቴሌፎን ብቪድዮ ኮይኑ ተሪፉ። ስብሓንላህ፣ ስብሓን ልሙغይር ወላ የተغየር። እዚ ኩሉ ኒዕማ ንራኸቦ ዝነበርና ሰብ፣ እዚ ኩሉ ብሓንሳብ ሳምር ኮይኑ ዘሕልፎ ዝነበረ ሰብ ረቢ ከየመስገናዮ የለን ሕጂ ተሪፉ። ፈቲኻ ይፈተኻ ኣርባዕተ ሰብ ዶ ሸሞንተ ሰብ ዶ ገለ ዶ ገለ ዶ እንዳበሉ ኣብ ከምዚ ደረጃ በፂሕና ማለት እዩ። ስለዚ ረቢ ከዓ ግደፉ ክብለና እንከሎ ካብ መጀመርታ ተንገድፍ፣ ንሕና እውን ነቲ መሬት እውን ትሪእዎ ኣለኹም ሕጂ ፀሓይ ይበላሾ ኣሎ፣ ባሕርታት ተበላሹ፣ ብዙሕ ኔቸር ይበላሾ ኣሎ ኢሎም እቶም ናይ ኔቸር ዝከታተልዎ ብጣዕሚ ዳርጋ ብዙሕ ነገር ኣብ ዓለም እንዳተበላሸወ እዩ። ንዑ እዮም ድማ ህዝቢ በዚሑ ኢሎም ሕጂ ክውድኡና ደልዮም ዘለዉ። ንዘይደልይዎ ሰብ ይቐትሉና ኣለዉ ብተፈላለየ መንገዲ ገይሮም፣ ብጦርነት ድዩ ወላ ብኮሮና ድዩ ወላ ብገለ፣ ኣላሁ ሙስተዓን። ስለዚ እዚ እዩ ማለት እዩ። ሕጂ ንኣዳምን ንሄዋንን እዚኣ ካብዛ ኦም እዚኣ ከይትበልዑ ተባሂሎም፣ ድሕሪኡ እንታይ ከም ዝገበሩ ኣብ ዝመፅእ ክፋል ክንቅፅሎ ኢና። ንምንታይ ቅሰስ ኣልኣንብያ ወይ ድማ ታሪክ ናይ ኣንብያታት ደስ እንዳበለካ ብሕፅር ዝበለ ክትሰምዖ ከለኻ ብዙሕ ትምህርቲ ኢና ንረኽበሉ። እቲ ሓዋእ ከዓ ንኢ ከመይ ኢላ ከም ተፈጠረት ክነግረና እዩ። ኣብ ዝመፅእ ክፋል ክንዛረበሉ ኢና። እንድሕር ሕቶ ኣለኩም ብዛዕባ እዚ ክትድውሉ እንተደሊኹም ወይ ከዓ ሓሳብ ተሊኩም ክትድውሉ ትኽእሉ ኢኹም ብመሰንጀር። ተደየለ ኣብዚ ጠጠው ክነብል ኢና ማለት እዩ። 45 ደቂቕ ጌርና ፅቡቕ እዩ። ካብ ዝነውሕ ሕፅር እንዳበለ ይሓይሽ ማለት እዩ። ስለዚ ሓሳብ ተሊኩም ክትድውሉ ትኽእሉ ኢኹም። መሰንጀር እስከ ንሪኦ። ደዊልኩም እንትኾኑ። ያ። ስለዚ ተዘይደዊልኩም ናይ ኣንብያታት ብጣዕሚ እዩ ደስ ዝብል። ንምንታይ ክንፈልጥ ዘለና ድማ ናይ ኣንብያታት ታሪክ ናይ ብሓቂ ታሪክ እዩ። ሰዓል ስለ ዘለሃኒ ጉሮረይ እንዳሓመኒ እዩ ተሓዝለይ። ታሪክ ናይ ኣንብያታት ናይ ብሓቂ እዩ። ከምዚ ፋንታሲ ይኮነን ወይ ድማ ዘይኮነ ነገር ኣይኮነን። ረብል ዓለም እዩ ዝነግረና። ኩሉ እዚ ንነግሮ ቁርኣን ዝነግረና ናይ ብሓቂ ዝኾነ ታሪክ እዩ። ናይ ብሓቂ ዝኾነ እቶም ዝተፈላለዩ ዝነግረና ከማን ብዛዕባኣቶም ናይ ብሓቂ እዩ። ስለዚ ኣብ ቁርኣን ብዙሕ ቅሰስ፣ ቅሰስ ማለት ታሪክ ወይ ድማ ብዛዕባ ከመይ ከም ዝነብሩ ከም ዝነበሩ፣ እንታይ ከም ዝገብሩ ዝነበሩ ናይ ኩሎም ኣንብያታት ካብ ኣደም ጀሚሩ ስጋብ ሙሓመድ ሰለላሁ ዐለይሂ ወሰለም ዝገልጸልና ማለት እዩ። ስለዚ ኣብዚ ጠጠው ክነብል ኢና። በቃ ስለዚ ሕቶ የብልኩምን ወይ ድማ ዝተፈላለየ ምስ ገበርና ሓደ መዓልቲ ከዓ ናይ ሕቶ ጥራይ ኢልና ወላ ናይ ቀሰሰል ኣንብያ ንበይኑ ክንገብር ኢና። ተረፈ፣ بارك الله فيكم وجزاكم الله خير. نسأل الله أن يتقبل منا ومنكم صالح الأعمال. ረቢ ይቀበለና ወይቀበለኩም። ሸር በልዎ ኢኹም። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.